سلام طعنا بلنا كبرات تخاتلت مرب نيوز لو ما عندهم كم تلمود حدش تسبر زينات حيزنا لكم متينا لنا أقدمنا قدم نفتنا لو ما عندي سبر زينا نقدم محلافنا قلنا أب ملء زوباتنا زوبا دوبون أب سمينا ومعرابن أب سفلا لي كوابتنا تجري بحفشة سعتو زبال ناي درون دهساسي كيد سلزلو هزبنا حزون كابزي متقعتو زي نخ تنقبن استفعل عينتات نايت نقاق ميلاتات نخوسدن بزقاطام زي ملختنا خنا محلالف ندلي اب استفعل لي خوابتات ناي وتادراو ناقطات كخون يخليو اب ناي حزب زكبلهم كان بحال ناي بيت كريستيان تمرت بيت ويك اخلت قدايات كخون يخليو كان بحال عداقا كخون يخليو او تنقر زي حزون عبيت تنقاقات نخغبرو كل سب دما زخلو عرسو نخكلاخلن بزتخاله متن دما خافتي ناي درون تقالعت زبالو خوابتات نخرحن بزقت أمزي مجمرنا ملختنا خنا محلالف ندلي نفتنا قتال سبر دينا نحلف كلنا خا نهزب تجري دست بالتسفا ذهب عينة سبر دينا ينحيزنا متينا زلنا لو ما عندي أب معراب تجري أب تحت زي حقة ورا رحيل خوينهم زبعتها كذا تباهيلهم تمديهم زنبرهم اللي شهات والقايت بقعشت عمال لونها تمرحوا أنصار TDF أين واقعن نحنا تجارينا بمبالنا ببرخات والقايت آتيهم اللو بخوم دما نافتي ناي افت خباب زلو ጫካ خمزاتون اب استفላለዩ ግዜሃት ድማ استفላለዩ ሕቶታት እናሓተቱ ከም ዝነበሩን ዝበፅሐና ሓበሬታ ኣመላኺቱሎ እዚ ብዝርዝር ክሪኦ ኢና ብተመሳሳሊ ዜና ድማ ሓይልታት ብልጽግና ናብ ሙሉእ ከባቢታት ምዕራብ ትግራይ ተወሰኽቲ ሓይልታት መከላከያ ካብ ዝተፈላለዩ ከባቢታት ናይ ኢትዮጵያ ናይ ኣምሓራን ብዙሓት ከባቢታትን ምስ ሙሉእ ድሩዓት ታንክታቶምን ካልኦት ዓበይቲ ከበድቲ መሳርሕታቶምን ያቱ ከምዘለውን استفላለዩ ናይ ኮማንዶ ሓይልታት ድማ ድጋፍ ክህቡ ተባሂሎም ኣብ ዝተፈላለዩ ከባቢታት ነውቂጦም ከምዘለውን ተወሰኽቲ ሓይልታት እውን ያቱ ከምዘለውን ይትበፅሐና ሓበሬታ ኣመላኺቱ ዘሎ እዚ እውን ብዝርዝር ክንሪኦ ኢና ክቡራት ተኸታተልቲ እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ናፍቲ ኣፈቅዱ ተደብሪ ዘሎ ማሕበረሰብና ንኽበፅሕ ናፍቲ ውፅዕ ማሕበረሰብና ናፍቲ ተፈናቂሎ ኣፈቅዱ ኪንዳ سأن مجمع سأن مدحاني تنزموت زول حزبنا نخبت حشيرنا جوركم ناكل باتعو خبلكم يدلي راح تصير بيلا بزي سلجو مالكو عود زربا خيو زحقو اوشت 10 دقيقة تودع حبريتا كبرات هاتلتي حزون شيرنا جوركم ناكل نخبت حكورو خم دما سبسكرايب ناجوركم بيتساو كونوا لايك ناجوركم دما برهاتو عن نبلكم ندل خبرات هاتلتي حزنا فتنا مجمع حبريتا كحلفكم كلهم أب معراب تجري أب تحت زي حقة ورا رحيل خوينهم مس زبعتها كذا تباهيلهم زفلوتو ناي أما حراب بلتقنا زمدهم ناي بلتقنا عصبات زنورو مليشات والقايت بقعشت أمالو زبال مليشة ناي تخبابي ناتمرحو أنصار TDF ويكا أنصار تجينا سراويتنا أينو واقع بمبال إن إحنا تجارينا مستجارو نداميلو كذي يلين بمبال ናብ ዝተፈላለዩ በረኻታት ናይ ወልቃይት ኣትዮም ሸፊቶም ከም ዘለውን ኣንጻርቶም ዘለዉ ወረርቲ ሓይልታት ቃልሶም ጀሚሮም ከም ዘለውን ብተለምዶ ሕርሻ ወያነ ተባሂሉ ዝፍለጥ ኣብ ወልቃይት ትርከብ ሓደ ጫካ ድማ ኣትዮም ከም ዘለውን ኣብቲ ከባቢ ድማ ተቃውሞም ገሊጾም ከም ዘለውን ነተው ዘሎ ወራሪ ሓይሊ ድማ ሕዚ እውን ምስ ኣሕዋትና ተዳሚና ክትከውን ኣይትኽእልን ጽባሕ ኮነ ሎም ኮነ ንሕና ተጋሩና ኢሎም ከም ዝተቃወሙን ይሃፍት ከባቢ ዝበፅሐና ዘሎ ሓበሬታ ዘመልክት ዘሎ ክቡራት ተኸታተልቲ እዚ ምዕባል እዚ ኣብ ሰዓት እዚ ኣፍቲ ሕዚ ጸልማት ኮይኑ ዘሎ ሰዓት ብጣዕሚ ተስፋ ዝህብ ነገር እዩ ነቲ ኣብኡ ዘሎ ምምሕዳር ተቃዊሞም ነቲ ናይ ብልጽግና ኣምሓራ ኮነ ብልጽግና ኦሮሞ ዝተኸልዎ ነቶም ዘሎ ወረርቲ ሓይልታት ብምቋም ሓደ ብጉዕሽጦም ኣለው ዝበሃል ሚሊሻ ናይቲ ከባቢ እናተመርሑ ናብ ዝተፈላለዩ ከባቢታት ጫካ ናይ ምዕራብ ትግራይ ከም ዝኣተውን ኣብኡ ኮይኖም ድማ ብረታዊ ወይ ከዓ ዕጥቃዊ ቃልሲ ንምክያድ ኣብ ምድላው ከም ዘለውን እዩ እቲ ሓበሬታ በፂሕና ዘሎ ክቡራት ተኸታተልቲ እዞም ሓይልታት እዚኣቶም ድማ ሕዚ እውን ብዝምልከቱ ኣካል በቶም ጀጋኑ ሰራዊትና እኹል ዝበሃል ድጋፍ ንኽግበረሎም በዘጋጣሚ እዚ ካብ መረብ ኒውስ ክነመሓላልፎ ንደሊ ዕለታዊ መልእኽትና እዩ ክቡራት ተኸታተልቲ እዚ ሓበሬታ እዚ ናብ ኩሉ ንኽበፅሕ እቲ ኩሉ ኣንጻር ዞም ወረርቲ ሓይልታት እዚኣቶም ኣንጻር ዞም ዘብዕተ ከዘ ተባሂሎም መሬት ትግራይ ቆሪሶም ናብ ካሊእ ንኸካልሉ ለይትን ቀትርን ዝፅዕሩ ዘለዉ ሓይልታት ተሰሊፎም ዘለዉ ሓይልታት ንሕና ተጋሩ ኢና ንሕና መንነትና ኣይንሸይጥን ኢሎም ጠጠው ኢሎም ዘለዉ ሓይልታት ሕዚ እውን ግቡእ ሓበሬታን ግቡእ حجزن كاب منجس تجرين كاب سراوي تجرين نخجبرلهم كلاتنا شهرنا جبرنا إذا حبريت هذه ناو كل حزبنا ناو كل زملكات أكلن كنا وحقن كل لنا
ምክንያቱ ኣብዚ ሰዓት እዚ ካብ ብሱል ጥረ ዝግነየሉ ሰዓት ኮይኑ ስለ ዘሎ ኩሉ ግዜ ፖለቲካ ፅባሕ ንግሆ ምስ መን ከኺደካ ከም ዝኽእል ኣይትፈልጥን ሎማዓንቲ ምስ መን ጌርካ ፅባሕ ምስ መን ትኸይድ ኣለኻ ዝብል ነገራት ሕዚ እውን ኣብ ፖለቲካ ዓለም ሕልኽላኽ ዝበዝሖ ዓይነት ነገራት ስለ ዝኸውን ኣብዚ ነገር እዚ ሕዚ እውን ጥንቃቐ ብዝተመልኦ መልክዑ ንኩሉ ነቲ ሓገዝ ዝህብ ኣካል ኮነ ነቶም ኣብኡ ዘለዉ ኣንጻር ዘብዕተከ ዝኽቃለሱ ወፂኦም ዘለዉ ናብ ጫካ ወፂኦም ዘለዉ ንሕና ተጋሩ ኢና ኢሎም መንነቶም ዘይረስዑ መንነቶም ዘይሸጡ ዕጡቓት ነዚኣቶም እኹል ዝበሃል ሓገዝ ንምሃብ ካብ ዝምልከቶ ኣካል ኩሉ ሓገዝ ክግበረሎም እናተላቦና ድማ እቲ ዘብዕተከ ተባሂሉ ዝፍለጥ ሕዚ እውን ክሳብታ ተኹስ ትጅመረላ ሰዓት ጥራይ ዳ እዩ ዝፅበ ዘሎ እምበር መብዛሕትኡ ሕዚ እውን ናይ ምውጋእ ሞራል ኮነ ዓቕሚ ስለ ዘይብሉ ድሌት እውን ስለ ዘይብሉ ከምኡ እውን እቲ ኣብ ምዕራብ ትግራይ ተተኺሉ ዘሎ ዘይሕጋዊ ምምሕዳር ድማ ኣገዲዱ ካብ ዝተፈላለዩ ከባቢታት ማሕበረሰብ ናይቲ ከባቢ ናፍቲ ዕጡቕ ንሱ ንኽኣቱ የገድድ ስለ ዘሎ ሕዚ እውን ኣብቲ ማሕበረሰብ ንሱ ተቐባልነት የብሉን ተቐባልነቱ እናጠፍአ እዩ እቲ ኣብኡ ዘሎ ዕጡቕ ድማ ብዝተፈላለየ መልክዑ ካብቲ ስብስብ ንሱ ወይ ከዓ ካብቲ ዘይሕጋዊ ምምሕዳር ንሱ ክወፅእ ዝደሊ ዝብል ሓደ ሓበሬታ እዩ በፂሕና ዘሎ ዝኾነ ኮይኑ ግን እቲ ብጉዕሽ ጦም ኣለዉ ዝበሃል ምልሻ እናተመርሑ ኣብ ዝተፈላለዩ ከባቢታት ብዛዕባ እቲ ናይ ዘካይድዎ ዘለዉ ወራራት ዝምልከት ዝተቃወሙ ጀጋኑ ምልሻሃት ድማ ሕዚ እውን በዚ ኣጋጣሚ እዚ ዝምልከቶ ኣካል ኩሉ ክተሓጋገዝን ክንላቦ ንደሊ ክቡራት ተኸታተልቲ እዚ ሕዚ እውን ዓብይ ድምፂ እዩ ካብ ምዕራብ ትግራይ ዝተሰምዐ ዓብይ ድምፂ ናይ ዝዕለት ኮይኑ ረኺብና ኣለና ክቡራት ተኸታተልቲ ብተመሳሳሊ ዜና ድማ ሓይልታት ብልፅግና ናብ ሙሉእ ከተማታት ምዕራብ ትግራይ ተወሳኺ ሓይልታት መከላከያ ይእትዉ ከም ዘለውን ኣብ ዝተፈላለዩ ከባቢታት ድማ የዋፍሩ ከም ዘለውን እዩ ዝበፅሐና ዘሎ ሓበሬታ ዘመላኽት ዘሎ ከም ዝፍለጥ ጅግና ሰራዊትና ብዝሓለፈ ኣብ ከባቢታት ሸረሪና ደሲቑ ዘጥፎም ሓይልታት ብልፅግና ዝተፈላለዩ ሓይልታቶም ተቆፅን ጥራይ ዘይኮነ ተደምሲሰን ዝተረፋሉ ሃዋህው ተፈጢሩ ነይሩ ናይዚ መቐፀልታ ድማ ሕዚ ኣብ ሸረሪና ዝተደምሰሱ ሓይልታቱ ንምጥንኻር ዝኣክል ካብ ዝተፈላለዩ ከባቢታት ናይ ኢትዮጵያ ሓገዝ ወሃብቲ ዝበሃሉ ዝተፈላለዩ ሓይልታት ምስ ሙሉእ ዕጥቅታቶም ምስ ሙሉእ ከበድቲ ብረታቶም ድዩ ድሩዓት ታንክታቶም ድዩ ካልኦት ሓይልታቶም ሒዞም ናብ ምዕራብ ትግራይ ኣትዮም ከም ዘለዉ ዝበፅሐና ዘሎ ሓበሬታ ኣመላኺቱ ዘሎ ክቡራት ተኸታተልቲ ኣብ መላእ ናይ እዛ ኢትዮጵያ ትበሃል ሃገር ዝነበሩ ሓይልታት ማለት እውን ብኸባቢ ናይ ኣምሓራ ናይ ጎንደር ናይ ጎጃም ከባቢታት ዝነበሩ ምስ ፋኖ ዝዋግኡ ዝነበሩ ሓይልታት ከይተረፉ ናፍቲ ከባቢ ንሱ ናፍቲ ናይ ምዕራብ ትግራይ ከባቢ ክኣትዉ ከም ዝተገበሩን ብዝተፈላለዩ ከባቢታት ናይ ወለጋን ካልኦት ኦሮሚያ ክልላትን ናይ ቤንሻንጉል ኣቕጣጫን ዝነበሩ ሓይልታት እውን ናፍቲ ናይ ምዕራብ ትግራይ ከባቢታት ክትኣትዉ ኣለኩም ዝብል ቀጢን ትእዛዝ ተመሓላሊፉሎም ምስ ሙሉእ መሳርሕታቶም ናብ ከባቢታት ናይ ማይ ፀብርን ናይ ማይ ካድራን ከባቢታት ኣትዮም ከም ዘለውን እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ሕዚ እውን ክምዕብል ዝደሊ ዘሎ ናይ ብልፅግና ኩናት ነቲ ክገብሮ ዝሓስቦ ዘሎ ኣብ ልዕሊ ትግራይ ከፍቲ ሓሲብዎ ዘሎ ወራር መጠናኸሪ ክኸውን ዝኽእል ዝተፈላለዩ ዓይነት ሞራላዊ ሰኖ ልቦናውን ኣካላዊ ስልጠናታትን ኣብቲ ከባቢ ኮይኖም ክወስዱን ዝግጁ ንክኾኑን ዝተፈላለዩ ዓይነት ስልጠናታት ይወሃቦም ከም ዘሎን ብጀነራል ኣብቲ ምዕራብ ትግራይ ዘሎ ጀነራል መኒ ዝበሃል ዝነበረ ሓደ ስሙ እውን ክትፀርሖ ደስ ይብለካ ሓደ ጀነራል ንሱ እናመርሖም ሕዚ እውን ዝተፈላለዩ ዳይሬክሽናት እናተዋህቦም እዩ ዘሎ ክቡራት ተኸታተልቲ ዝኾነ ኮይኑ ግን እቶም ኣብኡ ዘለዉ ወረርቲ ሓይልታት ሕዚ እውን ምስ መከላከያ ዝገብርዎ ወሽረኽራኽ ቀፂሎም ዘለዉ እቲ ኩነታት ሕዚ እውን ናብ ዝለዓለ ጠርዚ እናበፅሐ ዝመስል ትግራይ ኣብ ዝለዓለ ደረጃ ኮይና እትምክተሉ ሰዓት ዝበፅሐ እዩ ዝመስል ክቡራት ተኸታተልቲ ኣብ ሰዓቱ እዚ ሓይልታት ናይ ብልፅግና ሓይልታት ትግራይ ከም ቀደም ኣለዉ መሲሉ ተሰሚዕዎም ሕዚ እውን እቲ ናይ ጥፍኣት መንገዲ ይጅምርዎ ኣለዉ ሕዚ እውን ሓይልታት ትግራይ ዓቕሊ ወኒኖም ኣብ ሰዓቱ እዚ ዋላ እውን መስዋዕት እናኸፈሉ ክሳብ ሕዚ ጥር ትብል ግብረ መልሲ ክህቡ ኣይከኣሉን ምክንያቱ ድማ እቲ ናይ ሰላም ኣማራፂ ክሳብ መጨረሻ ፀንቂቖም ክጥቀምሉ ስለ ዝደልዩ እዩ እንተኾነ ግን ኣብዚ ሰዓት ዝኾነ ይኹን ግብረ መልሲ ምሃብ ኣብ ዝተጀመረሉ ግዜ ሓይልታት ብልፅግና እንታይ ክውሕጦም ከም ዝኽእል እቲ ዓምባኹ ሰራዊት እናፈረሰ ዝጠፍእ ዘሎ በብለይቱ
ኩናት ምስ ተጀመረ ተኹስ ምስ ተጀመረ ሓዝ ክሕዝ ምስ ተጀመረ ትጅግና ሰራዊትና ድማ ከም ኣመሉ ከላህዮም ምስ ጀመረ እንታይ ዓይነት ግብረ መልሲ ካብ ብልጽግና ንጽበ ዝብል መቸም ፍሉጥ እዩ ክማረኹ እዮም ብቻ ብዙሕ ነገራት ክብረት ተኸታተልቲ ሕዚ ንገልጾ ነገር ኣይኮነን ሕዚ እውን ትጅግና ሰራዊትና ግን ዋሕስ ህዝቡ ዋሕስ ዓዱ ዋሕስ ግዝኣቱን ንምዃን ኣብ ተዳሎ ከም ዘሎን ዝተፈላለዩ ዓይነት ምድላዋት ሳይኮሎጂካል ይኹን እቲ ናይ ኣካላዊ ምድላዋት ወጊኑ ይኸይድ ከም ዘሎን እዩ ዝወፀን ዘሎ ሓበሬታ ህዝብና ተስፋ ክህብ ዝኽእል ሓበሬታ ዘመላኽት ዘሎ ክብራት ተኸታተልቲ እዚ ሓበሬታ ዜና ኩሉ ክበፅሕ ድማ ሼር ምግባር ኣይትረስዑ እንተኣነ ግን ኣብዚ ዛዚመ ኣለኹ ሰላም